ኣትክልቲ ኣራንሺ ናይ ግንዳዕ ዝበሰለ። ዘለናዮ ቦታ ኣብ ዓይነታት ፍረታት ዝሽየጠሉ ቦታ ኢና መፂና ዘለና። ምስ ወናኒት ናይዛ ቦታ ዝኾነት ወይ ናይዛ መሸጣ ናይ ፍረታት ምስኣ ነካየዶ ዕላል ክህልወና እዩ። ሓራይ መን ክንብል ስም? ታራ የማነ ይበሃል። ኣብዚ ከዓኒ ፍሩታታት ብጣዕሚ እዩ ዝሃልኽ። ኣስቤዛ ኣለና። ሓፈሻዊ ኩሉ ኣሎ። ኣቨካዶ፣ ኣላሜለ፣ ኣራንሺ፣ ባናና፣ መንደሪን፣ ዘይትውን፣ ካውሎ ካፑችኒ፣ ካውሎ ፊዮሪ፣ ፓፓዮ፣ ኩሉ ኣሎ። ሓራይ እስከ ንስራሕ ከመይ ትግንዘብዮ? ኣብ ቦታ ስራሕ ኢና መፂና ዘለና። ንስኺ ድማ ኣብዚ ክትሰርሒ ከለኺ እንታይ ይስምዓኪ? ብዛዕባ ስራሕ እንታይ ትብልና? እዋ፣ ስራሕ ዳ ፅቡቕ። ስራሕ ይድለ እዩ። ስራሕ ከዓ ፅቡቕ ስለ ዝኾነ ኢና ንሰርሕ ዘለና ማለት እዩ። ብዘይ ስራሕ ከዓ ይንበርኒ። እዚ ከባቢ ዘለናዮ ዕዳጋ እኽሊ ኣብቲ ናይ ጥረምረ ፀኒሕና፣ ሕጂ እውን ኣብዚ ናይ ፍሩታታት ዝሽየጠሉ ቦታ ኢና መፂና ዘለና እሞ፣ እስከ ብሓፈሻ ከባቢ ዕዳጋ እኽሊ፣ እዚ ዕሙር ዕዳጋ ከመይ ትገልፅዮ? እዋ፣ ዕሙር እዋ። ብፍላይ ቀዳም ኣሎ ግዜ ኣውደ ዓመት ገለ ብዙሕ ሰብ ኣሎ። ናይ ደገ ኣለዉ፣ ናይ ዓድና ኣለዉ። ሓፈሻውስ ቢዚ እዩ ማለት እዩ። ኣብ እዚ ክትዛወር ከለኻ ኩሉ እዚ ቦታ ናይ ብሓቂ በቲ ኣብ ውሽጢ ዓድና ዝፈሪ ትሕዝቶታት መዓሪጉ ክትሪኦ እንከለኻ ንኽትሪኦ ኣዝዩ ባህታ ዝፈጥር እዩ። ብወገንኪ ኸ ኣብዚ መፂኦም ዓማዊል ወይ ገዚኦም ክኸዱ ከለዉ ብሓፈሻ በዚ ክሓልፉ ከለዉ እንታይ ይብሉኽን? ንፉዓት የተባብዑና። ብጣዕሚ እዮም ዝግደስሉ፣ ይሕንሽሹ እዮም፣ የተባብዑና ኸዓ። ናይ ደገ ኸዓ ብጣዕሚ እዩ ደስ ዝብሎም። ጸዓዱ ኸዓ ብጣዕሚ እዮም ክቐድሕዎ ኢሎም ዝመፁ ኣለዉ ማለት እዩ። ንኽቐድሕዎ ጥራሕ፣ ዋላ ኣይግዝኡስ ንኽቐድሕዎ ብጣዕሚ እዩ ደስ ዝብሎም ማለት እዩ። ዋላ ቪድዮ ይቕድሑ ገለ መለ። ናይ ዓድና ፍሩታ ኸዓ ተረካቢ ኣይኮነን። ፍረሽ እዩ፣ መኣዛ ኣለዎ፣ ትሕዝቶ ካብ ናቶም ከዓ ናህና ይበልጥ ማለት እዩ። ስለ ዝኾነ ኸዓ ይብህግዎ። ፍሩታ፣ ፍሩታ፣ ዝጥዕም መቐረታ።